ኤርትራ ሃገር ጻዕርን ርእሰ ምርኮሳን ወቅቲ ክራማት ሓረስተ ሃገርና ኣብ ጽዑቕ ስራሕ ጽምደል እዋን እዩ ኣብ ከም ኤርትራ ዝኣመሰለ ብዙሕ ዝናብ ዘይረክብ ከባቢ ክራማት ዝልግሰልካ ማይ ኣብ ጥቕምን መውዓል ሙግያይ ካብኡ ሓሊፍካ እውን ኣብ ከዘንቲ ማይ ትሕቲ ቅርጽታት ኣዋህሊልካ ንሙሉእ ዓመት ክትግልገለሉ ምሕላን ግድነት እዩ ክንዲ ዝኾነ ብዓንተብኡ ጻዕራ ህዝብና ዝናብ ክራማት ኣብ ረብሕኡ ንምውዓል ከም ወትሩ ብትስፉ መንፈስ ኣብ ልሙድ ወቕታዊ ዕይኡ ተጸሚዱሎ ከም ዝፍለጥ ኣብ ሃገራዊ መደባት ልምዓት ቀዳምነት ተሰሪዑ ከቢድ ጻዕሪ ዝካየደሉ ዘሎ ዕማም ምርግጋጽ ውሕስነት መግቢ እዩ በዚ መሰረት መንግስቲ ነቲ ብነዊሕ ኩናትን ተደጋጋሚ ድርቅን ተዳኺሙ ናብ ደረጃ መልመስቲ ወሪዱ ዝነበረ ሕርሻዊ ማእቶት ዳግም ብምብርባር ኣፍራይነት ሕርሻ ንምድንፋዕ ገዚፍ ወፍርን ሃገር ለኸ ዝተዋሃደ ጻዕርን ኣብ ምክያድ ይርከብ ኣብ ባህልን ልምድን ህዝቢ ኤርትራ ካብ ነዊሕ ሰሪቱ ዝጸንሐ ኣብ ሓርነታዊ ቃልሲ ዝያዳ ተኸስኪሱ ዝማዕበለ መንፈስ ርእሱ ምርኮሳ ከዓ እቲ ቀንድን ዘተኣማምንን ጸጋ ናይዚ ሃገራዊ ወፍርዚ እዩ ብባህርያውን ሰብ ዝፈጠሮ ጸገማትን ሕሱም ዋሕዲ መግቢ ኣብ ዘጥቅዖ ዞባ ቀርኒ ኣፍሪቃ ትርከብ ኤርትራ ጎደቦታታ ዓመት መፀን ረድኤት ክጣርዓን ከሎ ዘሰክፍ ስእነት መግቢ ከየጋጥማ ተሓልፎ ዘላ እምበኣር ሳላ ህርኩትና ህዝባን መንግስታን እያ ኣብ ዝሓለፈ ዓመታት ብጥሙር ፕሮግራማትን ሓያል ውዳበን ሰብኣውን ንዋታውን ዓቕምታትና ኣራቢሕና ሳላ ስራሕና ቀሊል ዘይኮነ ገስጋስ ክነመዝግብ ክኢልና ኢና ብጻዕሪ ህዝብን መንግስትን ኣብ ብዙሕ ከባቢታት ተሃኒጾም ዝርከቡ ዓበይቲ ማእከሎትን ንኣሽቱን ዲጋታት ራያታት መእለይ ወሓይዛት ኣብ ምሩፅ ከባቢታት ዝተሰላሰሉ መሬት ናይ ምጽፋሕን ምምድማድን ዕዮታት እንሆ ሎሚ ንሰፊሕን ዘመናውን ሕርሻውን ንጥፈት ባባሪሖም ኣለዉ በዚ ድማ ሕርሻ ናብ ኣርባሕ ቁጠባዊ ንጥፈት ተቐይሩ ጻዕረኛ ህዝብና ኣብ ማሕረስ ልምዓት ጀራዲንን ምርባሕ እንስሳታትን ልዑል ተገዳስነት ኣሕዲሩ ብረሃጹ መነባብሩ ከም መሓይሽ ከም ንህቢ ይወናጨፍ ኣሎ ትካላት መንግስትን ግንባርን ከዓ ቀለስቲ ለውጥን ምዕባለን ኮይኖም መሪሕቲ ራይ ይጻወቱ ኣለዉ ኣብ መስርሕ ህንጸት ሃገር ካብ ዘረጋገጽናዮም ዓበይቲ ዓወታት ሓደ ባህሊ ረድኤትን ተጸባይነትን ወጊዲልና እምነትና ኣብ ረሃጽናን ዕዮናን ብምንባር ኣፍራይነትና ንምድንፋዕ ቆሪጽና ምንቃድና እዩ እዚ ብልጫ እዚ ከዓ ከም ሃገርን ህዝብን ኣብ ገዛእ ርእስናን ጸጋታትናን ተኣማሚና ብዕውት መኣዝን እናምረሽና ነዊሕ ኣብ ዘይኮነ ግዜ ረኣይና ክንጭብጥ ዝኽእለና እዩ ኤርትራ ሃገር ጻዕርን ርእሰ ምርኮሳን